ካብ እግዚኣብሔር ኣቦናን ካብ ጐይታና መድሓኒና የሱስ ክርስቶስን ጸጋን ሰላምን ይብዝሓልኩም እናበልኩ፣ ርሑስ ቅንያት ሓድሽ ዓመትን ሓድሽ ልደትን ክኾነልና እምነ። ርሑስ ሓድሽ ዓመት ይብለኩም ንኹልኹም። ሰላምኩም ይብዛሕ። ሰላም ክርስቶስ ንልብኹም ይሓልዎ። እግዚኣብሔር ይመስገን። እግዚኣብሔር ምሕረቱ ኣብዚሕልና፣ ረድኤቱ ጸግኡ ኣብዚሕልና፣ ዳግማይ ብኸምዚ ዓይነት መንገዲ ክንራኸብ ክኢልና ኣለና እሞ፣ ንእግዚኣብሔር ኣምላኽና ክብሪ ይኹኖ። እግዚኣብሔር ይባረኽ። የሱስ ክርስቶስ ጐይታ እዩ። እግዚኣብሔር ይመስገን። መዘምራን ክዝምሩልና ጸኒሖም። 2021 ንጉሳ የሱስ ኢሎምና። እግዚኣብሔር ይባረኽ። ብርግጽ ናይ 2021 ጥራይ ደይኮነ፣ የሱስ ክርስቶስ ትማልን ሎምን ንዘለኣለም ንሱ ንጉስ እዩ። ሃሌሉያ! እግዚኣብሔር ይባረኽ። ናይ ዘለኣለም ንጉስ እዩ ኣምላኽና። ክብሪ ንእግዚኣብሔር ኣምላኽና ይኹን። 2020 ብብዙሕ መንገዲ ሓሊፋ፣ ዓበይቲ ቅልውላዋት፣ ዓበይቲ ብድሆ፣ ብዙሕ ፈተናታት ዝተራእየላ፣ ብዓለም ደረጃ ህዝብታት ዓለም ኩሎም ዝተፈተኑላ ዓመት እያ ነይራ። ዓበይቲ ጸገማትን ሽግራትን ዝተራእየላ ዓመት። ሓደ ሓው ከምዚ ኢሉኒ፣ ን2020 ኣብ ፈትሊ ረጊጽና ኢና ሓሊፍናያ ኢሉ። ጎኑ ጎኑ ድማ እቲ ዝገርም ናይ እግዚኣብሔር ምሕረት፣ ናይ እግዚኣብሔር ሓለዋ፣ ናይ እግዚኣብሔር ፍቕሪ፣ ናይ እግዚኣብሔር ረድኤት፣ ናይ እግዚኣብሔር ከኣልነት ዝረኣናላ። ኣብ ፈትሊ ረጊጽና ክንሓልፍ ከለና፣ እግዚኣብሔር ተይዘይረድኣና ነይሩ፣ እግዚኣብሔር ተይዘይጸረና፣ እግዚኣብሔር ተይዘይስከመና ነይሩ፣ ኣምበይ ምሓለፍናን። ነገር ግን እግዚኣብሔር ጸይሩና፣ ስብሓት ንሽሙ ይኹን። እቲ ዘሳግር ኣምላኽ ኣሳጊሩ፣ ኤበንኤዘር ብኹሉ እናረድአ ኣብዚ ኣብጺሑና ኣሎ እሞ፣ ንእግዚኣብሔር ኣምላኽና ክብርን ምስጋናን ይኹኖ። እግዚኣብሔር ይባረኽ። ስለዚ ናብዚ ናይ ሎማዓንቲ መልእኽተይ ወይ ድማ ትምህርተይ ቅድሚ ምሕላፈይ፣ ሓውና ዘለኣለም እዩ ናይ ቤተ ክርስቲያንና ኣናውንስመንት ዝገብር ነይሩ። ሓንቲ ኣናውንስመንት ግበረለይ ስለ ዝበለኒ ንኣ ክነግረኩም እየ። እግዚኣብሔር ይባረኽ። ዝመጽእ ዘሎ ሰንበት ናይ ቅዱስ ቁርባን ግዜ ስለ ዘለና፣ ኣብ ገዛና ኮይንና ቅዱስ ቁርባን ንወስደሉ መዓልቲ ስለ ዝኾነ፣ ኩላትና ክንዳሎ ቤተ ክርስቲያን ተተሓሳስብ። እግዚኣብሔር ይባረኽ። እዚ ድሕሪ ምባል ናብዚ ናይ ሎማዓንቲ መልእኽተይ ክሓልፍ እየ። ናብኡ ቅድሚ ምሕላፈይ ግን እግዚኣብሔር ብቓሉ ገይሩ ክዛረበና፣ ናይ ቃሉ ምስጢራት ክገልጸልና ሓጺር ጸሎት ክንጽሊ ኢና። ዘላለማዊ ቅዱስ እግዚኣብሔር ኣምላኽና ነመስግነካ ኣሎና። ብጎይታ ብኢየሱስ ክርስቶስ ስም ክብሪ ኩሉ ካብ ሕጂ ንዘላለም ናኻ ይኹን። ኤቨን ኤዘር፣ እግዚኣብሔር ጎይታ ሰራዊት ኣቦ፣ ረዲእኻና፣ ሓንጊርካና፣ ተሰኪምካና፣ ጼርካና፣ ካብ ኩሉ ክፉእ ሓሊኻ ሰዊርካ፣ ን2020 ኣሳጊርካ፣ ናብ 2021 ኣእቲኻና ኢኻ እሞ፣ ዘላለማዊ ቅዱስ እግዚኣብሔር ኣቦ፣ ስለ ኩሉ ከኣልነትካ፣ ስለ ኩሉ ምሕረትካ፣ ስለ ኩሉ ፍቕርኻን ሕያውነትካን፣ ኣብ ዝደለናካ ዘበለ ኩሉ ረዳኢና ኾንካ ኢኻ ሓሊፍካዮ እሞ፣ ብጎይታ ብኢየሱስ ክርስቶስ ስም ስለ ዝገበርካልና ኩሉ ጽቡቕ ሰናይ ምስጋና ነቕርበልካ ኣሎና። ሎሚ ድማ እግዚኣብሔር ነቶም ዘፍቅሩኻ ዝዓቆርካሎም ሰናይ ነገር ስለ ዘለካ፣ ብየሱስ ክርስቶስ ስም ስለቲ ኩሉ ጽቡቕ ሰናይ ተግባርካ ክብሪ ንህበካ ኣሎና። ወኣምላኽ ሰማይ፣ ንቓልካ ኣብ ማእኸልና ክትገልጾ፣ መንፈስካ ከስተምህረና ብየሱስ ክርስቶስ ስም ንጸሊ ኣሎና። ነዚ ክትገብር ኣብ ማእኸልና ስለ ዘለኻ ተመስገን። ክብሪ ኩሉ ንኣኻ ይኹን፣ ብጎይታ ብየሱስ ክርስቶስ ቅቡእ ሽም፣ ኣሜን። እግዚኣብሔር ኣምላኽና ዝተመስገነ ይኹን። ነዚ ዓመት እዚ ድማ ከምቲ ዝሓለፈ ዓመት ማለት እዩ፣ ቤተ ክርስቲያን ንመሃረላ መሪሕ ጥቕሲ ኣዳልያትልና ኣላ። ኣብ ድሮ 2021 በታ ናይዚ ዓመት እዚ መሪሕ ጥቕሲ ፓስተር ምሂርና ኣሎ። ንሎሚ ድማ ካብዛ መሪሕ ጥቕሲ ተበጊስና ናይ እግዚኣብሔር ሓሳብ ክንካፈል ኢና። እግዚኣብሔር ኣምላኽና ዝተመስገነ ይኹን። እታ ጥቕሲ ካልኣይ ጢሞቴዎስ ሳልሳይ ምዕራፍ ካብ ፍቕዲ 14 ክሳብ 17 ዘሎ እያ። ከምዚ ይብል እቲ ቃል ከነንብቦ ኢና። ንስኻ ግና ካብ እንመን ከም እተመሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተመሃርካዮን እተረዳእካዮን ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ክብሪ ንእግዚኣብሔር ኣምላኽና ይኹን። ኣብዚ ክፍሊ ጽሑፍ እዚ ሃዋርያ ጳውሎስ ነቲ ናይ ሓቂ ናይ እምነት ወዱ ዝኾነ ንጢሞቴዎስ እዩ እዚ መልእኽቲ እዚ ዝጽሕፈሉ ዘሎ። ስለዚ ከምቲ ዘንበብናዮ ይብሎ ኣሎ፣ ኣብቲ ናይ ቁልዕነት ግዜኻ እምነት ካብ መን ከም እተመሃርካ ትፈልጥ ኢኻ። ኣብ ዓባይካን ኣብ ኣዴኻን ዝነበረት ልግሚ ዘይብላ እምነት ኣባኻ እውን ዘላ፣ ንክርስቶስ ኢየሱስ ብምእማንካ ምድሓን ዝረኸብካላ፣ ዝደሓንካላ እምነት፣ ኣብዛ እምነት እዚኣ ክትጸንዕ፣ በዛ እምነት እዚኣ ፍጹም ክትከውን፣ ክትዓቢ ወይ ድማ ሙሉእ ክትከውን፣ ንሰናይ ግብሪ ዘበለ ተዳሊኻ ፍጹም ምእንቲ ክትከውንሲ ሓደ ነገር እዩ ዘድልየካ ኢልዎ። እግዚኣብሔር ኣምላኽና ዝተመስገነ ይኹን። ሓደ ነገር እዩ ዘድልየካ። በዛ እምነት እዚኣ ክትጸንዕ፣ ሓደ ፍጹም ክትከውን ወይ ድማ ሙሉእ ፐርፌክት ወይ ድማ ማቹር፣ ብኻልእ ኣዘራርባ ብእምነት ክትዓቢ። እቲ ሳልሳይ ድማ ንሰናይ ግብሪ ዘበለ ፈጺምካ ተዳሊኻ ፍጹም ምእንቲ ክትከውንሲ ሓደ ነገር ጥራይ እዩ ዘድልየካ። ንሱ ድማ ኢልዎ፣ ሓለፋ መምህራን ጥበብ ዝህበካ፣ ሓለፋ ሽማግለታት ድማ ዘለብመካ መንፈስ ኣምላኽ ዝነፈሶ ጽሑፍ እዚ እዩ ዘድልየካ ኢልዎ። እግዚኣብሔር ኣምላኽና ዝተመስገነ ይኹን። እዚ መንፈስ ኣምላኽ ዝነፈሶ ጽሑፍ እዚ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ክጠቕመካ ኢልዎ። እግዚኣብሔር ኣምላኽና ይባረኽ። ሎሚ ድማ እብለኩም ኣለኹ ኣሕዋተይ፣ ሓደ ነገር ጥራይ እዩ ዘድልየና፣ ንሱ ድማ መንፈስ ኣምላኽ ዝነፈሶ ጥዑይ ትምህርቲ፣ ን2021 ማለት እዩ። መንፈስ ኣምላኽ ዝነፈሶ ጥዑይ ቃል፣ እግዚኣብሔር ይባረኽ። ስለዚ ሃዋርያ ጳውሎስ ንጢሞቴዎስ ኣቦ ንወዱ ከም ዝምዕድ፣ ከም ዝመክር፣ ከም ዘፋጥን፣ ከም ዘብልሕ፣ ከምኡ ድማ ክምዕዶ ከሎ ኢና ንርኢ። እግዚኣብሔር ይባረኽ። እዚ ነቲ ናይ ትበል ሓደ ነገር ጥራይ እዩ እቲ ዘድሊ ኢልዎ። ሓለፋ መምህራንካ ጥበብ ዝህበካ፣ ሓለፋ ኣዴኻ፣ ሓለፋ ዓባይካ፣ ሓለፋይ እውን እንተኾነ ጥበብ ክህበካ ዝኽእል፣ ከለብመካ ዝኽእል ሓደ ነገር ጥራይ፣ መንፈስ ኣምላኽ ዝነፈሶ ጽሑፍ። ኣብዚ ደው እንድሕር ኢልካ ኣብታ እምነት እቲኣ ክትጸንዕ ኢኻ። ኣብዚ ደው እንተ ደኣ ኢልካ በዛ እምነት እዚኣ ክትዓቢ ኢኻ። ኣብዚ ደው እንተ ደኣ ኢልካ ንሰናይ ግብሪ ዘበለ ፈጺምካ ክትዳሎ ኢኻ። ስለዚ ሓደ ነገር የድልየካ ኣሎ እናበለ ክምዕዶ ከሎ ንርኢ። እግዚኣብሔር ኣምላኽና ዝተመስገነ ይኹን። ነቲ ዝምዕደና፣ ዝመኽረና፣ ዘለብመና ኣምላኽ ክብሪ ይኹኖ። ኣሜን። ስለዚ ቅዱሳን ኣሕዋተይ፣ እዚ ዘንበብናዮ ክፍሊ ጽሑፍ እዚ ዓሚቕ ዝኾነ ጥዑይ ትምህርቲ ክርስትና ንረኽበሉ ክፍሊ ጽሑፍ ኮይኑ፣ ኣብቲ ውሽጢ ድማ ክንመሃረሎም ዝግባአና ሓያሎ ኣርእስትታት ሓቒፉ ኣሎ። ንሎሚ ካብቲ ብዙሕ ሓንቲ እየ ከካፍለኩም። ኣብ ፍቕዲ 17 ዘላ ከምዚ ትብል፣ እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ። ኣሜን። ስለዚ ኣርእስቲ ናይ መልእኽተይ ወይ ድማ ናይ ትምህርተይ ካብዛ ጽሑፍ እዚኣ እየ ኣውፅአየ ዘለኹ። ንሰናይ ግብሪ ተዳሎ። ን2021 ንሰናይ ግብሪ እንታይ ግበር? ተዳሎ። 2021 ንሰናይ ግብሪ ተዳሊና ናብ ፍጽምና ንሓልፈላ፣ ናብ ብጽሓት ንሓልፈላ፣ ናብ ምልኣት ንሰጋገረላ ናይ ምስጋር ዓመት፣ ናይ ምሕዳስ ዓመት፣ ናይ ትንሳኤ ዓመት፣ ናይ ጸጋ ዓመት፣ ናይ ቅብኣት ዓመት ክትከውን እግዚኣብሔር ብቓሉ ገይሩ ተዳለዉ ይብለና ኣሎ። ክብሪ ንእግዚኣብሔር ኣምላኽና ይኹን። ስለዚ ኣብ መጽሓፍ ቅዱስና ኣብ ትንቢት ሚክያስ 6ይ ምዕራፍ ፍቕዲ 8 ኸይድና እንተ ደኣ ርኢና ከምዚ ዝብል ናይ እግዚኣብሔር ቃል ንረክብ። ኣታ ሰብ ኢሉ ንሱ ሰናይ ዘበለ ኣፍለጠካ። እግዚኣብሔር ሲ ቅንዕና ክትገብር፣ ምሕረት ክትፈቱ፣ ብትሕትና ክትመላለስ እንተይ ዘይኮይኑ ካባኻ ዝደልዮ እንታይ እዩ? እግዚኣብሔር ሰናይ ነገር ዘፍለጠካ ንሓደ ነገር ከም ዝኾነ እዩ ዝዛረብ ዘሎ። ንስኻ ድማ ሰናይ ነገር መታን ክትገብር። ናብቲ ዝርዝር ሓሳብ ቅድሚ ምእታውና እዚ ክፍሊ ጽሑፍ እዚ ባዕሉ ይነግረና ከም ዘሎ እግዚኣብሔር ኣምላኽ ኣብ ምድሪ ንዝነብሩ ሰባት ሰናይ ምዃኑን ሰናይ ከም ዝገብርን ከም ዘፍለጦም እዩ ዝዛረብ ዘሎ። እግዚኣብሔር ይባረኽ። ኣሕዋተይ፣ እግዚኣብሔር ሰናይ እዩ። ኣሜን። እግዚኣብሔር ሰናይ እዩ፣ ሰናይ ድማ ይገብር። ክብሪ ንእግዚኣብሔር ኣምላኽና ይኹን። ኣብዚ ግን ሓደ ሕቶ ክንሓትት ንኽእል ኢና። እግዚኣብሔር ኣብ ምድሪ ንዝነብሩ ሰባት ከመይ ገይሩ እዩ ሰናይ ከም ዝኾነ ገሊጹሎም? ከመይ ገይሩ ኢኸ ሰናይ ምዃኑ ኣፍሊጥዎም ንዝብል ሕቶ እንተ ደኣ ሓቲትና፣ ብብዙሕ መንገዲ እግዚኣብሔር ሰናይ ምዃኑ ነጊርና ወይ ድማ ኣፍሊጥና ከም ዘሎ መጽሓፍ ቅዱስና ይዛረብ እዩ። ክብሪ ንእግዚኣብሔር ኣምላኽና ይኹን። ካብቲ ብዙሕ ሓደ እንተ ደኣ ርኢና ኣብ ብሉይ ኪዳን እግዚኣብሔር ንኣዳም ብተግባር ኣእዳዉ ገይሩ ሰናይ ምዃኑ ኣፍሊጥዎ። እግዚኣብሔር ይባረኽ። ብምንታይ ይብል ኣለኹ? ብተግባር ኣእዳዉ ብስርሑ ገይሩ እግዚኣብሔር ሰናይ ምዃኑ ኣፍሊጥዎ። ስለዚ ቅዱሳን፣ ተግባር ኣእዳው ኣምላኽ ወይ ድማ ኢድ እግዚኣብሔር ሰናይነቱ እያ ትገልጽ። ኣሜን። እታ ሰናይ ምዃኑ ትገልጽ ናይ እግዚኣብሔር ኢድ ሎሚ እውን ተዘርጊሓ ኣላ፣ ኣይተዓጽፈትን። እግዚኣብሔር ይባረኽ። ንዓኻ፣ ንዓኺ፣ ንዓይ፣ ንዓና ሰናይ ንምግባር ኢድ ኣምላኽ ኣይተዓጽፈትን፣ ዝርግሕቲ እያ። ስብሓት ንሽሙ ይኹን። እሞ ንኣዳም ብተግባር ኣእዳዉ ገይሩ እንታይ ገይርዎ? ሰናይ ምዃኑ ኣፍሊጥዎ። ንኣዳም ዘድሊ ዘበለ ኩሉ ሰሪሑ ምስ ወድአ፣ ንኣዳም ዘድሊ ኩሉ ፈጢሩ ምስ ወድአ፣ ድሕሪ ፍጥረታት ኩሉ እዩ ንኣዳም ኣምጺእዎ። ኣምጺኡ ድማ ናብ ገነት ኤደን ኣእትይዎ። ሕጂ ግዛእ፣ ምለኽ፣ ብዛሕ፣ ፍረ፣ ዕየ፣ ሓሉ ብምባል ኣብ ልዕሊ ኩሉ ተግባር ኣእዳዉ ሸይምዎ። እግዚኣብሔር ይመስገን። ካብዚ ዝዓቢ ሰናይ ነገር የለን። እግዚኣብሔር ይባረኽ። ኣብ ሓድሽ ኪዳን መጺና እንተ ደኣ ርኢናዮ ድማ እግዚኣብሔር ኣምላኽና ሰናይ ምዃኑ ብወዱ ብኢየሱስ ክርስቶስ ኣቢሉ ንምልእቲ ዓለም ኣፍሊጥዋ። ብናይ ኢየሱስ ክርስቶስ በጃነት፣ ብናይ ኢየሱስ ክርስቶስ መስዋዕትነት እግዚኣብሔር ሰናይ ምዃኑ ንዓለም ምልእቲ ነጊርዋ። ስብሓት ንሽሙ ይኹን። ኣብ ብሉይ ኪዳን ብተግባር ኣእዳዉ ኢልና ኣሎና። እግዚኣብሔር ይባረኽ። ሓንቲ ጥዕምቲ መዝሙር ኣላ፣ ናይ ትግርኛ መዝሙር። ብተግባር ኣእዳውካ ኣሓጒስካኒ ኢኻ እሞ ክዝምረልካ እየ ትብል መዝሙር ኣላ። እግዚኣብሔር ይባረኽ። ሎሚ ነዚ ቃል እዚ ኣብ ልዕሌኹም እእውጆ ኣለኹ፣ ቅዱሳን ኣሕዋተይ። እግዚኣብሔር ብተግባር ኣእዳዉ ኣብ 2021 ሰናይ ነገር ክመልኦ እዩ ንቤትኩም። ብተግባር ኣእዳው ኣምላኽ ክንሕጎስ ኢና። እግዚኣብሔር ይመስገን። እቲ ምንታይ እንድሕር ኢልኩምኒ፣ ኢዱ ኣይተዓጽፈትን፣ ተዘርጊሓ ኣላ። ስብሓት ንሽሙ ይኹን። ስለዚ ሓድሽ ኪዳን ከምቲ ዝበልክዎ ብመስዋዕቲ ናይ ወዱ፣ ብበጃነት ናይ ወዱ ናይ ኢየሱስ ክርስቶስ ገይሩ ሰናይ ምዃኑ ንዓለም ኣፍሊጥዋ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ንዓለም ክሳዕ ክንድዚ ኣፍቀራ ይብለና ናይ እግዚኣብሔር ቃል። ስለዚ የሱስ ክርስቶስ ንስቓይና ወሲድዎ፣ ንበደልና ወሲድዎ፣ ንሓጢኣትና ወሲድዎ፣ ንሕማምና ወሲድዎ፣ ንዕዳና ኩሉ ተሰኪሙ ኣብቲ መስቀል እግዚኣብሔር ሰናይ እዩ፣ ሰናይ ድማ ይገብር ዝብል ቃል ብምልኣት መታን ክፍጸም ነገራትና ከሎ ፈጺምዎ። ስብሓት ንሽሙ ይኹን። ኣሜን። ካብዚ ዝዓቢ ሰናይ ነገር የለን ኣሕዋተይ። ከምቲ ንኣዳም ኣብ ብሉይ ኪዳን ነገራት ኩሉ ሰሪሑ ወዲኡ ፈጢሩ ምስ ወደአ ንኣዳም ኣምጺኡ ኣብ ገነት ኤደን ዘቐመጦ፣ ኣብ ልዕሊ ተግባር ኣእዳዉ ዝሸሞ፣ ክዓያን ክሕልዋን ክበዝሕን ክመልኽን ክፈርን ዝገበሮ፣ ኣብ ሓድሽ ኪዳን ድማ ልክዕ ከምኡ፣ ንዓና እውን ልክዕ ከምኡ ማለት እዩ። ካብ ዝተፈጸመ ጀሚርና ናብ ፍጽምና ክንሰግር መገድና ኩሉ መድሚድዎ። ስብሓት ንሽሙ ይኹን። ስለዚ ሓድሽ ኪዳን ካብ ዝተፈጸመ ኢኻ ትጅምር፣ ናብ ፍጽምና ድማ ኢኻ ትዓቢ ማለት እዩ። እግዚኣብሔር ይባረኽ። እግዚኣብሔር ይባረኽ። ሃሌሉያ። ካብዚ ዝዓቢ ሰናይ ነገር የለን ኣሕዋተይ። እግዚኣብሔር ሰናይ ምዃኑ ንዓለም ብወዱ ብኢየሱስ ክርስቶስ ገይሩ እንታይ ገይርዋ እዩ? ኣፍሊጥዋ። ስለዚ ይብል ኣለኹ፣ ሎሚ እውን እግዚኣብሔር ንዓኻ ሰናይ እዩ። ሎሚ እውን እግዚኣብሔር ንዓኺ ሰናይ እዩ። ሎሚ እውን እግዚኣብሔር ንዓና ሰናይ እዩ። እግዚኣብሔር ይባረኽ። ብቓሉ ገይሩ ነጊሩና ስለ ዘሎ፣ ኣነ ዝሓስበልኩም ሓሳብ እፈልጦ እየ፣ መፈጸምታን ተስፋን ክህበኩምሲ ሓሳብ ደሓን እምበር ናይ ክፉእ ኣይኮነን። የሕዋተይ፣ ሓሳብ ኣምላኽ ንዓና ሰናይን ሰናይን ጥራይ እዩ። ጽቡቕን ጽቡቕን ጥራይ እዩ። እግዚኣብሔር ንሓደ ሰብ እኳ ክፉእ ሓሲቡ ኣይፈልጥን የሕዋተይ። እግዚኣብሔር ንዓኺ ሰናይ እዩ። እግዚኣብሔር ንዓኻ ሰናይ እዩ። እግዚኣብሔር ድማ ንዓና ሰናይ እዩ። ስብሓት ንሽሙ ይኹን። ኣብ እዝራ 8:22 እንተ ደኣ ርኢና፣ ከምዚ ዝብል ናይ እግዚኣብሔር ቃል ንረክብ። ኢድ እግዚኣብሔር ኣምላኽና ንዝደልይዎ ኩሎም ንጽቡቕ ንሰናይ ተዘርጊሓ ኣላ። ንመን? ንዝደልይዎ ኩሎም። ስለዚ ቅዱሳን ኣሕዋተይ፣ ሓደ ነገር ክብል እደሊ። ኣብ 2021 ኣዘውቲርና ገጽ እግዚኣብሔር ኣምላኽና እንተ ደኣ ደሊና፣ ናብ ህይወትና፣ ናብ ስድራና፣ ናብ ደቅና፣ ናብ ቤተ ክርስቲያንና፣ ናብ ሃገርና ናይ እግዚኣብሔር ሰናይነት ክውሕዝ እዩ። ሰናይነት ኣምላኽ ትርእየላ ዓመት ክትከውን እእውጅ ኣለኹ። ኣሜን። ኣዘውቲርና ገጽ እግዚኣብሔር ኣምላኽና እንተ ደኣ ደሊና ማለት እዩ። ነገራት ከምቲ ዘለዎ ክኸውን ይኽእል እዩ፣ ወይ እውን ካብቲ ዘለዎ ንላዕሊ ዝገደደ ክኸውን ይኽእል እዩ። ቅልውላዋት እናወሰኸ ክኸይድ፣ ጸልማት ከምኡ እናገደደ ክኸይድ ይኽእል እዩ፣ ተኽእሎ ኣሎ። ነገር ግን እግዚኣብሔር ኣብ ኩሉ እዋን ንዓና ሰናይ እዩ። ነታ ትደልዮ ነፍሲ እግዚኣብሔር እንታይ እዩ? ሰናይ። ንኣምላኽ ምድላይ ጥራይ እዩ ዘዋጽኣና ኣሕዋተይ። እንተ ደሊኻዮ እግዚኣብሔር ሰናይ እዩ፣ ብሰናዩ ድማ የጽግበካ። ዝረአ ምልክት ዘየለ ክኸውን ይኽእል እዩ። ንፋሳት ከምዚ ንሪኦ ዘለና ክኸውን ይኽእል እዩ። ነገር ግን ከምቲ ቃል ኣምላኽ ዝብለና፣ ጎዳጉዲ ኣብ ልዕሊ ጎዳጉዲ ኩዓቱ፣ ጎዳጉድኹም ድማ ባዕሉ ማይ ክመልእ እዩ። እዚ ድማ ኢሉ ንእግዚኣብሔር ቀሊል ኢልዎ። እግዚኣብሔር ይመስገን። ነገርካ ኩሉ ናብ ሰናይ ክልውጦ ንእግዚኣብሔር ቀሊል እዩ። ኣሕዋተይ፣ ነገራትና ኣብ ርእስና እዩ ከቢድ እምበር ኣብ እግዚኣብሔር ቀሊል። እነግረኩም ኣለኹ ህዝቢ ኣምላኽ፣ ነገርካ ነገርኪ ኣባኻ ከቢድ እንተኾነ ኣብ እግዚኣብሔር ግና ቀሊል እዩ። ስለዚ ገጽ እግዚኣብሔር እንተ ደኣ ደሊና ናይ እግዚኣብሔር ሰናይነት ናብ ህይወትና ከውሕዝ እዩ። እግዚኣብሔር ኣምላኽና ዝተመስገነ ይኹን። ስለዚ ናብቲ ትምህርተይ ክኣቱ፣ ኣብ መዝሙር 34:8 እንተ ደኣ ርኢና ከምዚ ዝብል ናይ እግዚኣብሔር ቃል ንረክብ። ትምህርቲ ስለ ዝኾነ ጥቕስታት እናብዛሕኩ እየ ሎማዓንቲ ክዛረብ። እግዚኣብሔር ሰናይ ምዃኑ ጠዓሙን ረኣዩን፣ ኣብኡ ዝውከል ሰብ ብፁዕ ኢሉ። እግዚኣብሔር ይባረኽ። እግዚኣብሔር እንታይ? ሰናይ ምዃኑ ጠዓሙን ረኣዩን፣ ኣብኡ ዝውከል ሰብ እንታይ እዩ? ብፁዕ። ሓደ ነገር ክንሓስብ ይግባኣና ኣብዚ። እግዚኣብሔር ኣምላኽ ብወዱ ብየሱስ ክርስቶስ ገይሩ ሰናይነቱ ዘጥዓመናን ዘርኣየናን ንሓደ ምኽንያት እዩ። ከምቲ ንሕና ዝጠዓምናዮ፣ ከምቲ ንሕና ዝረኣናዮ፣ ከምኡ ድማ ንኻልኦት ከነካፍል፣ ከምኡ ድማ ንኻልኦት ከነርኢ፣ ከምኡ ድማ ንኻልኦት ከነጥዕም ማለት እዩ። እግዚኣብሔር ይባረኽ። ሰናይ ምዃኑ ዘፍለጠካ፣ ሰናይ ዓቂብካ ክትነብር ደይኮነ፣ ሰናይነት ኣምላኽ ንኻልኦት ከተርኢ። ኣሜን። ሃዋርያት ከምኡ እዮም ኢሎም። ናብ ክርስቶስ ምስ መጹ ሰናይ ምዃኑ ርእዮሞ፣ ሰናይ ምዃኑ ጥዒሞሞ፣ ብድሕሪኡ ዝጠዓምናዮ፣ ዝረኣናዮ፣ ንዑ ረኣዩ፣ ንዑ ጠዓሙ ኢልና ንነግረኩም ኣለና ክብሉ ከለዉ ንርእዮም። እግዚኣብሔር ይባረኽ። እምበኣር ኣብ ቲቶስ 2:14 እንተንቢብና፣ ቲቶስ 2:14 እንተንቢብና፣ ከምዚ ዝብል ናይ እግዚኣብሔር ቃል ንረክብ። የሱስ ክርስቶስ ካብ ዓመጻ ዘበለ ሓራ ምእንቲ ከውጽኣና፣ ንርእሱ እውን ንሰናይ ግብሪ ዝቐንእ ገንዘቡ ዝኾኖ ህዝቢ ምእንቲ ከንጽህ ኢሉ ነፍሱ በጃና ኣሕለፈ ይብለና። ነቕልበሉ ነቲ ቃል ኣሕዋተይ። የሱስ ክርስቶስ ካብ ዓመጻ ዘበለ ሓራ ምእንቲ ከውጽኣና፣ ንርእሱ ንሰናይ ግብሪ ዝቐንእ ገንዘቡ ዝኾኖ ህዝቢ ምእንቲ ከንጽህ ኢሉ ነፍሱ በጃና ኣሕለፈ ይብለና። ክብሪ ንእግዚኣብሔር ኣምላኽና ይኹን። ስለዚ ብሩኻት፣ ብደግነት ኣምላኽ ካብ ድቕድቕ ጸልማት ኣውጺኡ ናብቲ ዘገርም ብርሃኑ ዘእተወና፣ ሓራ መታን ክንከውን ካብ ዓመጻ፣ ካብ ኩነኔ፣ ካብ ፍርዲ ሓርነት ዘውጽኣና፣ ኣናጊፉ ምድሓን ዝሃበና፣ ምድሓንና ዓቂብና ክንነብር ኣይኮነን። ንሰናይ ግብሪ ዝቐንእ ህዝቡ ክንከውን፣ ካህናቱ ክንከውን፣ መንግስቲ ክንከውን፣ ነዚ እዩ ነፍሱ በጃና ኣሕሊፉ። እቲ ቃል ይነግረና ኣሎ ብንጹር ማለት እዩ። እግዚኣብሔር ይባረኽ። ስለዚ ከምቲ ብየሱስ ኣቢሉ፣ ኣስተውዕሉሉ ነዚ ቃል፣ ከምቲ ብየሱስ ኣቢሉ ሰናይነት ኣምላኽ ናባና ዝወሓዘ፣ ብኣና ኣቢሉ ድማ ሰናይነት ኣምላኽ ናብቶም ዘይደሓኑ ክውሕዝ ንሰናይ ግብሪ ክንዳሎ እግዚኣብሔር ብቓሉ ገይሩ ይዛረበና ኣሎ። ክደግሞ እየ ነቲ ቃል። ከምቲ ብየሱስ ክርስቶስ ኣቢሉ ሰናይነት ኣምላኽ ናባና ዝኣተወ፣ ናባና ዝወሓዘ፣ ናባና ዝመጸ፣ ከምኡ ድማ ብኣና ኣቢሉ ናብቶም ዘይደሓኑ ሰባት፣ ናብ ኣህዛብ ሰናይነት ኣምላኽ ክውሕዝ። ኣሜን። እግዚኣብሔር ንሰናይ ግብሪ ክንዳሎ ብቓሉ ገይሩ ይዛረበና ኣሎ። ስለምንታይ እንድሕር ኢልኩምኒ፣ ናይ ርእስና ሰናይ ነገር የብልናን። እግዚኣብሔር እዩ ሰናይ። ብሰናይነት ኣምላኽ ግና ተመሊእና ኣለና። ብሰናይነት ኣምላኽ እንድሕር ተመሊእኻ፣ ካባኻ ዝወፅእ ሰናይ ነገር ኣሎ እዩ። ካባኺ ዝወፅእ ሰናይ ነገር ኣሎ እዩ። ካባና ዝልቀቕ፣ ካባና ዝወፅእ ሰናይ ነገር ኣሎ። እግዚኣብሔር ይባረኽ። ስለዚ እግዚኣብሔር ንሰናይ ግብሪ ተዳለው ዝብለና ዘሎ እግዚኣብሔር ይመስገን። ኣሜን። ኣብ ዘለናዮ ኮይንና ንዳሎ ኣሕዋተይ። ነዚ 2021 ኣብ ሰማይ ብዛዕባና ዝፀሓፍ ታሪኽ፣ ካብ እግዚኣብሔር እንቕበሎ ምስክር ወረቐት፣ ሰርቲፊኬት፣ እዚ ክኸውን ይግባእ። ሰናይ ግብሪ። ኣሜን። ቀጺልና ክንሪኦ ኢና ንዕኡ። ስለዚ እግዚኣብሔር ንሰናይ ግብሪ ዘበለ ክንዳሎ ዝደልየና ዘሎ ምኽንያት ወይ እውን ሰናይ ነገር ዘፍለጠና ንብዙሕ ምኽንያታት እዩ። ንኹሉ ክዝርዝሮ ግዜ የለን። ገለገለ ነጥብታት ግን ከርእየኩም ክፍትን እየ። ስለምንታይ እዩ እግዚኣብሔር ሰናይ ኣፍሊጡና? ስለምንታይ ከ እዩ እግዚኣብሔር ንሰናይ ግብሪ ክንዳሎ ብቓሉ ገይሩ ዝዛረበና ዘሎ እንተ ደኣ ኢልና፣ ካብቲ ጽሑፍ ከይወፃና፣ ካብ ትምህርትና ከይወፃና፣ ቁጽሪ 1፣ ነምበር 1፣ ብሰናይ ግብሪ ኣርኣያ መታን ክንከውን እዩ። ብሰናይ ግብሪ ኣርኣያ መታን ክንከውን እዩ። ቲቶስ 2:7 ክሳብ 8፣ እዚኣ ቁጽሪ 1 እያ። ቲቶስ 2:7ን 8ን ከምዚ ይብል እቲ ቃል፣ ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ፣ ተቐናቐንቲ ኣለውና፣ ተጻባእቲ ኣለውና፣ ጽቡቕና ዘይደልዩ፣ ሰናይና ዘይደልዩ ተጻባኢ ኣሎና። ስለዚ እቲ ዝቀናቐነና ጸላኢ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ፣ ማለት ሕፍረትን ነውርን ተኸዲኑ፣ ካባ ነውሪ ተኸዲኑ፣ ጭርኡ ደጒሉ፣ ዝባኑ ሂቡና፣ ካባና ክሃድም ማለት ክሓፍርሲ፣ ብንጽህና ኢሉ፣ ብንጹህ ትምህርቲ ኢሉ፣ ብምርዛን መንቅብ ብዘይብሉ ጥዑይ ዘረባ ንሰናይ ግብሪ ዘበለ ርእስኻ ኣርኣያ ግበራ ኢሉ። እግዚኣብሔር ይመስገን። 2021 ወድናን ጓልናን ኩልና ኣርኣያ ዝብል ሽም ሒዝና ክንግለጽ ኢና። ኣሜን። ኣርኣያ ጸላኢ ክሓፍር፣ ብዛዕባና ዝብሎ ክስእን፣ ኣፉ ክዕበስ፣ ዝቀናቐነና፣ ዝጻባኣና ዘበለ ኩሉ ብዛዕባና ዝብሎ ክፉእ ነገር ክስእን። ዋው! ኣሕዋተይ፣ ሎሚ ብዛዕባና ዝበሃል ብዙሕ ነገር እዩ። ድሕሪ ደጊም ግን ብዛዕባና ዝበሃል ክፉእ ነገር ኣይክህሉን እዩ። እቲ ቃል ኣምላኽ ይብለና ኣሎ። ብዛዕባና ዝብሎ ክፉእ ነገር ስኢኑ መታን ክሓፍር ብንጹህ ትምህርቲ ብምርዛን መንቅብ ብዘይብሉ ጥዑይ ዘረባ ንሰናይ ግብሪ ዘበለ ርእስኻ ኣርኣያ ግበራ። ስለዚ ሃዋርያ ጳውሎስ ንጢሞቴዎስ ከምዚ እዩ ዝብሎ ዘሎ፣ ንሰናይ ግብሪ ተዳሎ ዝብሎ ዘሎ ብሰናይ ግብሪ ኣርኣያ መታን ክኸውን እዩ። ኣብ ቀዳማይ ጢሞቴዎስ 4ይ ምዕራፍ ፍቕዲ 12 ድማ ከምዚ ኢልዎ ኣሎ። ነቶም ኣመንቲ ኢልዎ፣ ብቓል፣ በኻይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ኩኖም እምበር፣ ነታ ንእስነትካ ሓደ እኳ ኣይንዓቃ። ነቶም ኣመንቲ ብቓል፣ በካይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ኩኖም እምበር፣ ነታ ንእስነትካሲ ሓደ እኳ እንታይ ይግበራ? ኣይንዓቃ። እግዚኣብሔር ኣምላኽና ዝተመስገነ ይኹን። ስለዚ ቅዱሳን፣ ብሰናይ ግብሪ ኣርኣያ መታን ክንከውን ሰናይ ተገይሩልና እዩ፣ ሰናይ ኣፍሊጥና እዩ፣ ብሰናዩ ድማ መሊእና እዩ። እግዚኣብሔር ይባረኽ። ስለዚ ካባና ዝወፅእ ዝኽእል ሰናይ ነገር ኣሎ። ካባኻ፣ ካባኺ፣ ካባኺ ሰናይነት ኣምላኽ ክግለጽ፣ ብኡ ድማ ኣርኣያ ክትከውን እግዚኣብሔር ብቓሉ ገይሩ ይዛረበና ኣሎ ማለት እዩ። እግዚኣብሔር ይመስገን። ኣብ ቀዳማይ ጢሞቴዎስ 5ይ ምዕራፍ ካብ 9 ክሳብ 10 ዘሎ እንተርኢና ድማ ከምዚ ዝብል ናይ እግዚኣብሔር ቃል ንረክብ። ብሰናይ ግብሪ እተመስከረላ፣ ውሉዳ ዘዕበየት፣ ጋሻ ተቐባሊት፣ እግሪ ቅዱሳን ዝሓጸበት፣ ንዝጸበቦም ዘርሃወት፣ ሰናይ ግብሪ ዘበለ ዝሰዓበት እናበለ ይቕጽል። ብሰናይ ግብሪ እተመስከረላ፣ ሰናይ ግብሪ ድማ እንታይ ዝገበረት? ዝሰዓበት። ቅዱሳን ኣሕዋተይ፣ ኣብ 2021 ምስክርነት ናይ ሰናይ ግብሪ ካብ እግዚኣብሔር ክንቅበል፣ ካብ ኣሕዋትና ክንቅበል እግዚኣብሔር ብቓሉ ገይሩ ይዛረበና ኣሎ። እግዚኣብሔር ሓደ እዋን ብዛዕባ ወዱ ምስክር ክህብ ከሎ ከምዚ ኢሉ፣ ብእኡ ዝሰመርኩ ፍትዊ ወደይ። ኣሜን። እግዚኣብሔር ብዛዕባኻ እንታይ ዓይነት ምስክርነት ይህብ ሎሚ? እግዚኣብሔር ብዛዕባኺ እንታይ ዓይነት ምስክርነት ይህብ ሎሚ? እግዚኣብሔርን ኣሕዋትናን ብዛዕባና ዝህብዎ ምስክርነት እንተ ደኣ ሃልዩ ሎሚ፣ ብሰናይ ግብሪ ኣርኣያ ዝኾኑ ዝብል ሰርቲፊኬት ካብ እግዚኣብሔርን ካብ ኣሕዋትናን ንቕበለላ ዓመት ክትከውን ይግባእ። እዛ ዓመት እዚኣ እግዚኣብሔር ይባረኽ። ኣሜን። ክብሪ ንእግዚኣብሔር ኣምላኽና ይኹን። የሱስ ክርስቶስ ጎይታ እዩ። ስለዚ ኣብ ቲቶስ ቀዳማይ ምዕራፍ ፍቕዲ 16 ድማ እንተ ደኣ ርኢና፣ ጥቕስታት ከብዚሐ ኢለኩም እየ። ቲቶስ 1:16 ድማ እንተ ደኣ ርኢና፣ ከምዚ ዝብል ናይ እግዚኣብሔር ቃል ንረክብ። ንኣምላኽ ከም ዝፈልጥዎ ባዕሎም ይብሉ፣ ነገር ግን ፍንፉናትን ዘይእዘዙን ንሰናይ ግብሪ ዘበለ ኩሉ ዘይጠቕሙ ብምዃኖም ግና በቲ ግብሮም ይኽሕድዎ ኣለዉ። ኣብ ኣፎም እግዚኣብሔር ቀረባ እዩ፣ ኣብ ግብሪ ግና ይኽሕድዎ እዩ ዝብለና ዘሎ። ኣብ ኣፎም እግዚኣብሔር ቀረባ እዩ፣ ኣብ ግብሪ ግና ይኽሕድዎ። ዜሮ ማለት እዩ። ብጣዕሚ ዘገርም ቃል እዩ ቅዱሳን ኣሕዋተይ። ብኣፎም ንኣምላኽ ይፈልጥዎ፣ ኣብ ኣፎም ቀረባ፣ ብግብሮም ግና ይኽሕድዎ። ምንም ሰናይ ግብሪ ዝበሃል የብሎምን። ሰማዕቲ ቃል እዮም፣ ተዛረብቲ ቃል፣ መምሃራን ሰበኽቲ እዮም፣ ነገር ግን ገበርቲ ቃል ኣይኮኑን። ስለዚ ኢሉና ሆሴዕ ክዛረብ ከሎ ኣብ 8ይ ምዕራፍ 2ን 3ን፣ ንሳቶም ኣምላኸይ፣ ንሕና እስራኤል ንፈልጠካ ኢና እናበሉ ናባይ ከእውዩ እዮም። ንሕና እስራኤልሲ ንፈልጠካ ኢና እናበሉ ናባይ ከእውዩ እዮም። ኣብ ግዜ ጸበባ ረድኤት ክኾኖም፣ ከናግፎም፣ ናባይ እንታይ ክገብሩ እዮም? ከእውዩ እዮም። ናባይ እንታይ ክገብሩ እዮም? ክጽልዩ እዮም። ነገር ግን ፍቕዲ 3፣ እስራኤልሲ ሰናዩ ደርብዩ፣ ስለዚ ጸላኢ እንታይ ክገብሮ እዩ? ክሰጎ እዩ። ንሕና ንፈልጠካ ኢና እናበሉ ናባይ ከእውዩ እዮም። ግናኸ ሰናዮም ስለ ዝሓደጉ፣ ሰናዮም ስለ ዝደርበዩ፣ ረድኤት ካባይ ኣይቅበሉን እዮም። እኳ ደኣ ጸላኢ እንታይ ክገብሮም እዩ? ክሰጎም እዩ። ጸላኢ ከይሰጎካ፣ ጸላኢ ከይብርትዓካ፣ ጸላኢ ከይሕይለካ፣ ሰናይካ ኣይትደርቢ። ብሰናይ ግብሪ እኳ ደኣ ኣርኣያ ክትከውን ይግባእካ ማለት እዩ። ምኽንያቱ ቀዳማይ ጢሞቴዎስ 1:18ን 19፣ ገሊኣቶም ሰናይ ሕልንኦም ደርብዮምሲ ናይ እምነት መርከብ ተሰይራቶም ኢለና ሃዋርያ ጳውሎስ። ሰናይካ እንተ ደኣ ደርቢኻዮ፣ ናይ እምነት መርከብካ ትስበር። ሕምምቲ እምነት፣ ዘይጥዕይቲ እምነት ትህልወካ። ብንፋስን ብማዕበልን ትናወጽ፣ ብቕልውላው ብጸልማት ትናወጽ። ምኽንያቱ ጥዕይቲ እምነት የብልካን፣ ሰናይካ ስለ ዝደርበኻ። ስለዚ ህዝቢ ኣምላኽ፣ ጸላእትኻ ክግዝኡኻ፣ ኣብ በረኽቶም ድማ ክትረግጽ እንድሕር ኮይኑ፣ ሰናይካ እንታይ ግበሮ? ኣይትደርብዮ። ሰናይካ ኣይትደርብዮ። እግዚኣብሔር ፍጡን ረድኤትካ ክኸውን፣ እኳ ደኣ ብኣንጻሩ ብሰናይ ግብሪ ዘበለ ኣርኣያ ክትከውን ይግባእ ማለት እዩ። እግዚኣብሔር ይመስገን። ስለዚ እታ ቀዳመይቲ ንመሃራ ዘለና፣ ሰናይ ዘፍለጠና ወይ እውን ብሰናይ ግብሪ ክንዳሎ ዝግባኣና እታ ቀዳመይቲ ምኽንያት፣ ብሰናይ ግብሪ ኣርኣያ መታን ክንከውን እዩ። እግዚኣብሔር ይባረኽ። ህዝቢ ኣምላኽ፣ ወድናን ጓልናን ኣርኣያ ዝብል ሽም ዶ ይሃለወና ሎሚ ኣብዚ 2021? ነቲ ናይ ነገስታት ንጉስ፣ ነቲ ናይ ይሁዳ ኣንበሳ ኣብ ናብራና፣ ኣብ ህይወትና፣ ኣብ ቤትና፣ ኣብ ከባቢና፣ ኣብ ስራሕና፣ ኣብ ምእታው ምውጻእና፣ ኣብ ነገራትና ኩሉ ነርእየላ ዓመት። የሱስ ምሳና ከም ዘሎ ዝረኣየላ ዓመት። ኣሜን። ምድሪ ብፍልጠት ኣምላኽ ክትመልእ እያ ተባሂሉ ዝተጻሕፈ ቃል ኣባና ዝፍጸመላ ዓመት። ብፍልጠት ኣምላኽ ክብል ከሎ ናውለጅ ኣይኮነን፣ ንኣምላኽ ብምፍላጥ። ንኣምላኽ ክትፈልጦ እንድሕር ኮይኑ ድማ ኣብ ህይወትካ ክግለጽ ክኽእል ኣለዎ። ኣሜን። ስለዚ ንክርስቶስ ንገልጸላ ዓመት ክትከውን፣ ንክርስቶስ ነርእየላ ዓመት ክትከውን፣ ካብ ብኣፍና ብህይወትና ንምስክረላ ዓመት ክትከውን ንሰናይ ግብሪ ምድላው የድልየና። እግዚኣብሔር ይባረኽ። ክብሪ ንእግዚኣብሔር ኣምላኽና ይኹን። ቁጽሪ 2 ክንሰግር ኢና። ቁጽሪ 2፣ ካልኣይ ጢሞቴዎስ ካልኣይ ምዕራፍ 20 ክሳብ 21 ዘሎ እንተ ደኣ ርኢና፣ ስለምንታይ ሰናይ ኣፍሊጡና? ስለምንታይ ንሰናይ ግብሪ ንዳሎ ንዝብል ሕቶ፣ ቁጽሪ 2፣ ንሰናይ ግብሪ ዝተዳለወ፣ ንተግባር በዓል ቤት ዝጠቅም፣ ዝተቐደሰ ኣቕሓ ክብሪ መታን ክንከውን። ኣሜን። ኣሕዋተይ፣ ኣብዚ 2021 ድማ ንተግባር በዓል ቤት ዝጠቅም ዝተቐደሰ ንሰናይ ግብሪ ዝተዳለወ ኣቕሓ ክብሪ ክንከውን እግዚኣብሔር ሰናይ ኣፍሊጡና፣ ንሰናይ ክንዳሎ ድማ ብቓሉ ይዛረበና ኣሎ ማለት እዩ። እግዚኣብሔር ይባረኽ። እቲ ቃል ከንብቦ እየ፣ ካልኣይ ጢሞቴዎስ ካልኣይ ምዕራፍ 20፣ 21 ከምዚ ይብል፣ ግናኸ ኣብ ዓቢ ቤት ካብ ዕንጨይትን መሬትን ዝኾነ ኣቓሑ ድማ እምበር፣ ኣቓሑ ወርቅን ብሩርን ጥራይ ኣይኮነን ዝርከብ። ገሊኡ ንኽብረት፣ ገሊኡ ኸኣ ንውርደት ይኸውን። እምበኣርሲ ሓደ እኳ ርእሱ ካብዚኣቶም እንተጽረየ፣ ንሱ ኣቕሓ ክብሪ እተቐደሰ፣ ንተግባር በዓል ቤት ዝጠቅም፣ ንሰናይ ግብሪ ዝተዳለወ ይኸውን ኢሉና። እግዚኣብሔር ይመስገን። ኣብዚ ድማ ህዝቢ ኣምላኽ ሃዋርያ ጳውሎስ ኣብ ዓቢ ቤት ይብለና ኣሎ። ኣብ ዓቢ ቤት ማለት እንዳ ዓበይቲ ወይ እውን እንዳ ነገስታት ክንብሎ ንኽእል ኢና። ክልተ ዓይነት ኣቓሑ ኣለዉ ይብለና ኣሎ። ኣበይ? ኣብ እንዳ ዓበይቲ። ኣበይ? ኣብ እንዳ ነገስታት ክልተ ዓይነት ኣቓሑ ኣለዉ። እቲ ቀዳማይ ብዕንጨይቲ ብመሬት ዝተሰርሐ ኣቕሓ እዩ። እቲ ካልኣይ ድማ ብብሩር ብወርቂ ዝተሰርሐ ኣቕሓ እዩ። ኣብ ቤት ኣምላኽ ድማ፣ ኣብ ቤት እቲ ንጉስ ድማ፣ ሃሌሉያ፣ ኣብቲ ናይ ይሁዳ ኣንበሳ፣ ኣብቲ ናይ ነገስታት ንጉስ ዝኾነ ቤት ድማ ክልተ ዓይነት ዓየይቲ ኣለዉ። ኣቕሓ ክብሪ ኣለዉ፣ ኣቕሓ ናይ ውርደት ድማ ኢልዎም ኣለዉ። ክልተ ዓይነት ዓየይቲ። ስለዚ በቲ ቀዳማይ እንድሕር ጀሚርና፣ ብዕንጨይትን መሬትን ዝተሰርሑ ኣቓሑ ኣለዉ ኢልና ኣለና። እዚኣቶም ብሓዊ ክሓልፉ ከለዉ ሓኾምሽቲ እዮም ዝቕየሩ። ብሓዊ ክሓልፉ ከለዉ ይጠፍኡ እዮም፣ መሬት እዮም ዝቕየሩ። ስለዚ ነዚኣቶም ሃዋርያ ጳውሎስ እንታይ ኢልዎም ኣሎ? ናይ ውርደት ዓየይቲ፣ ናይ ውርደት ኣቕሓ ኢሉ ገሊጽዎም ኣሎ። እቶም ካልኣይ ድማ ብብሩርን ወርቅን ዝተሰርሑ ኣቕሓ ድማ ኣለዉ። እዚኣቶም ብሓዊ ክሓልፉ ከለዉ ድማ ናይ እግዚኣብሔር ቃል ከም ዝብለና ይጸርዩ፣ ይኹልዖ፣ ገጾም የንጸባርቑ፣ ክብሪ ኣምላኽ ድማ ኣብኣታቶም ይግለጽ። ክብሪ ንእግዚኣብሔር ኣምላኽና ይኹን። ስለዚ ንሰናይ ግብሪ ተዳሊና ፍጹማት ክንከውን ዝተደለየሉ ዋና ምኽንያት ኣቕሓ ክብሪ መታን ክንከውን። እግዚኣብሔር ይባረኽ። ሎሚ ነዚ ቃል እዚ ደድሕረ ይበሎ። ኣብ 2021 ናይ ውርደት ኣቕሓ ደይኮነሲ ኣቕሓ ክብሪ ኮይነ ክግለጽ የብል። ሃሌሉያ፣ ኣሜን። ኣቕሓ ክብሪ፣ እግዚኣብሔር ይባረኽ። መጽሓፍ ኣስቴር ከነጽንዖ ከለና፣ ኣሕሸሬዎስ ዝተባህለ ንጉስ ኣብቲ ቀዳማይ ምዕራፍ እንተ ደኣ ርኢናዮ፣ ሃብቲ ክብረት መንግስቱ፣ እቲ ብሉጽ ግርምኡ፣ ንብዙሕ መዓልትታት ነቶም ዝዓደሞም ሰባት ከም ዘርኣዮም ይነግረና። ንብዙሓት ዓቢ ምሳሕ ገይሩ እዩ ዓዲሙ ጸዊዑ። ምስ ጸውዖም፣ ምስ ዓደሞም፣ ናብ ቤቱ ምስ መጹ፣ ሃብቲ ክብረት መንግስቱ፣ እቲ ብሉጽ ግርማኡ፣ ንብዙሕ መዓልትታት እንታይ ገበሮም? ኣርኣዮም ይብለና እሞ፣ ነቶም ዕዱማት ኩሎም ድማ ብወርቂ ዝተሰርሐ ዋንጫ፣ ዋንጫ ማለት መለሊኽ ንበሎ፣ መሳትዮ ኢሉ እዩ ገሊጽዎ ዘሎ ብኡ። ብወርቂ ዝተሰርሐ ዋንጫ ኣቕሓ ክብሪ ንኹሎም ዓዲልዎም። እግዚኣብሔር ይመስገን። ብድሕሪ እዚ ከምዚ ኢሉ ኣብ ፍቕዲ 7፣ እዚ ኣውጻለይ፣ ኣስቴር 1 ፍቕዲ 7፣ ከም መጠን ልግሲ እቲ ንጉስ ከኣ እቲ ወይኒ መንግስቲ እንታይ ነበረ? ብዙሕ ነበረ ይብለና። እግዚኣብሔር ይባረኽ። ከም መጠን ልግሲ እቲ ንጉስ ከኣ እቲ ወይኒ መንግስቲ እንታይ ነበረ? ብዙሕ ነበረ ይብለና እሞ፣ ኣብ ፍቕዲ 8 ድማ እቲ ንጉስ ምስታይ ከም ድልየቶም እምበር ከም ግዲ መታን ከይከውን ትእዛዝ ከሕልፍ ከሎ ንርእዮ። እግዚኣብሔር ይባረኽ። ነገር ግን እቶም ዕዱማት ሓንቲ ነገር ጥራይ እያ ተድልዮም ነይራ። ካብኣታቶም ዝድለ ኣቕሓ ክብሪ ኣብ ኢዶም ምሓዝ። ኣቕሓ ክብሪ ኣብ ኢዶም እንድሕር ሒዞሞ፣ ነቲ መሳትዮ፣ ነቲ ዋንጫ ብወርቂ ዝተሰርሐ ምዃኑ እንተ ደኣ ኣረጋጊጾም፣ ንሱ ኣብ ኢዶም እንተ ደኣ ኣልዩ ኮይኑ፣ ምስታይ ከም ድልየቶም። እግዚኣብሔር ይባረኽ። ኣሜን። ከም ምስታይካ፣ ከም ምቕዳሕካ እዩ። ስብሓት ንሽሙ ይኹን። ቅዱሳን ህዝቢ ኣምላኽ፣ ከም መጠን ልግሲ እቲ ናይ ነገስታት ንጉስ ዝኾነ ወዲ ኣምላኽ ድማ ወይኒ መንግስቲ ኣብ ቤት ኣምላኽ ኣዝዩ ብዙሕ እዩ። ኣብ መንግስቲ ኣምላኽ ከም ልግሲ እቲ ናይ ነገስታት ንጉስ ዝኾነ ወዲ ኣምላኽ ወይኒ ብዙሕ፣ ቅብኣት ብዙሕ። ኣሜን። ሓደ ነገር ጥራይ ግን ይድለ ካባና፣ ወርቂ ዋንጫ ምሓዝ፣ ኣቕሓ ክብሪ ምዃን። ምኽንያቱ እቲ ዝኸበረ ወይኒ ኣብቲ ዝኸበረ ዋንጫ እዩ ዝቕዳሕ። ሃሌሉያ፣ ሃሌሉያ፣ እግዚኣብሔር ይባረኽ። ብሩኻት ህዝቢ ኣምላኽ፣ 2021 ኣቕሓ ክብሪ እንድሕር ኮንኩም፣ ኣብ ልዕሊኹም ዝመጽእ ወይኒ ኣሎ፣ ኣባኻ ዝመጽእ ዘይቲ ኣሎ። ሃሌሉያ። ዘይቲ መሊኡ ምዃኑ እግዚኣብሔር ብቓሉ ገይሩ ይዛረበና ኣሎ። ወይኒ መሊኡ ምዃኑ እግዚኣብሔር ብቓሉ ገይሩ ይዛረበና ኣሎ። ነገር ግን እቲ ወይኒ ናባኻ ክመጽእ ሓድሽ ሓርቢ ምዃን የድልየካ። እቲ ቅብኣት ኣብ ልዕሌኻ ክፈስስ ኣቕሓ ክብሪ ምዃን የድልየካ። ኣሜን። እግዚኣብሔር ይባረኽ። ስለዚ እምበኣር 2021 ኣቕሓ ክብሪ ኮይንና ንግለጸላ ናይ ቅብኣት ዓመት። ኣሜን። ናይ ቅብኣት ዓመት፣ ናይ ውርደት ዓያዪ ዘይኮነሲ ናይ ክብሪ ዓያዪ ኣቕሓ ክብሪ። ሃሌሉያ። ኣቕሓ ክብሪ ክንከውን ኢና ተጸዊዕና ኣሕዋተይ። ስለዚ ምድላው የድልየና ማለት እዩ። እግዚኣብሔር ይባረኽ። ቁጽሪ 3 ክሓልፍ እየ ምስ ግዜይ። ቁጽሪ 3፣ ቲቶስ 3:14 ክንርኢ ኢና። ሰናይ ዘበለ ዘፍለጠና እግዚኣብሔርሲ ወይ እውን ሰናይ ግብሪ ንምግባር ክንዳሎ ዝግባኣና ምኽንያታት ኢና ንርኢ ዘለና። ሓደ ርኢናዮ ኣለና፣ ኣርኣያ ንምዃን። ክልተ ርኢና ኣለና፣ ኣቕሓ ክብሪ ንምዃን። ሰለስተ ድማ ቲቶስ 3 ፍቕዲ 14፣ ብዙሕ ፍረ መታን ክንፈሪ። ኣሜን። ብዙሕ ፍረ መታን ክንፈሪ። ከምዚ ኢሉ እቲ ቃል፣ እቶም ናትና ብዘይ ፍረ ከይኮኑ ነቲ ብግዲ ዘድሊ ነገር፣ ረይዎ ሕጂ እዚ፣ እቶም ናትና ኢሉ ብዘይ ፍረ ከይኮኑ ነቲ ብግዲ ዘድሊ ነገር ሰናይ ግብሪ ክገብሩ ይመሃሩ ኢሉ። ብግዲ ዘድሊ ኢሉ ገሊጽዎ ኣሎ ሃዋርያ ጳውሎስ። ማስት ማለት እዩ። እንታይ? ሰናይ ግብሪ። ስለምንታይ? ብዘይ ፍረ መታን ከይትኸውን፣ ፍረኻ ብዙሕ መታን ክኸውን፣ ክትፈሪ፣ ክትዕንብብ፣ ክትለምዕ፣ ክትጭብጭብ መታን። በዚ ነገር እዚ ምድላው የድሊ። እግዚኣብሔር ኣምላኽና ዝተመስገነ ይኹን። ዮሃንስ 15:16 ከምዚ ኢለና፣ ኣነ ሓሬኹኹም ንስኻትኩም ኣይኮንኩምን ክትከዱ፣ ፍረ ክትፈርዩ ፍሬኹም ነባሪ ክኸውን፣ ነቦ ብስመይ ዝለመንኩሞ ክበኩም ነዚ መደብኩኹም ኢሉና። እግዚኣብሔር ኣምላኽና ዝተመስገነ ይኹን። ህዝቢ ኣምላኽ፣ ኣምላኽ ዝሓረየካ፣ ኣምላኽ ዝጸውዓካ፣ ኣምላኽ ዝመደበካ ብዙሕ ፍረ መታን ክትፈሪ እዩ። 30 ኣይኮነን፣ 60 ኣይኮነን፣ 100። ኣሜን። እዚ ዓመት እዚ ናይ ፍረ ዓመት ክኸውን ምድላው የድልየና ኣሕዋተይ። ፍረ ንርእየሉ ዓመት፣ ነቲ ዝተጸዋዕናሉ ንነብረሉ ዓመት፣ ናይ ኣስመራ ዓመት። ኣሜን። ፍረ ክንፈሪ እንድሕር ደይክኢልና፣ እታ መንግስቲ ኣምላኽ ካባና ተወሲዳ ንኻልእ ዝፈሪ ህዝቢ ከም ትወሃብ ኣብ ማቴዎስ 21 ነጊርና ኣሎ። እታ መንግስቲ ኣምላኽ ካባኻትኩም ክትውሰድ እያ፣ ፍሬኣ ድማ ንዝፈሪ ካልእ ህዝቢ ክወሃብ እዩ። ተሓዲግካ ንኻልእ ከይተዋሃበ ከሎ እቲ ባኻ ዘሎ፣ እቲ ኣምላኽ ኣብ ውሽጥኻ ኣንቢርዎ ዘሎ፣ ካባኻ ኣውፂኡ ንኻልእ ከይሃበ ከሎ ፍረ ክትፈሪ ይግባኣካ ማለት እዩ። እግዚኣብሔር ይባረኽ። ስለዚ ጳውሎስ ኢሉ ነቲ ብግዲ ዘድሊ ሰናይ ግብሪ ክገብሩ እንታይ ይግበሩ? ይመሃሩ። ስለምንታይ? ፍረ መታን ክፈርዩ። ስለምንታይ? ብዘይ ፍረ መታን ከይኮኑ። እግዚኣብሔር ይመስገን። ስለዚ ኢልዎ ሃዋርያ ጳውሎስ ንጢሞቴዎስ፣ ካብ እንመን ከም እተመሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተመሃርካዮን እተረዳእካዮን እንታይ ግበር? ጽናዕ ኢለዎ። እግዚኣብሔር ይመስገን። በቲ ዝፈለጥካዮ፣ በቲ ዝተመሃርካዮ፣ በቲ ዝተረዳእካዮ ኣብኡ እንታይ ግበር? ጽናዕ። እዛ ጽናዕ ትብል ቃል ክንሪኣ ከለና ኣብ ዮሃንስ ምዕራፍ 15፣ እቲ ናይ ሓቂ ጉንዲ የሱስ ክርስቶስ ከምዚ ኢለና ኣሎ፣ እቲ ናይ ሓቂ ጉንዲ ወይኒ ኣነ እየ ኢሉ፣ ተኻሊኡ ኸዓ ኣቦይ፣ ንስኻትኩም ድማ ጨንፈር ኢኹም ኢሉ። ብዘይካይ ሓንቲ ነገር ክትገብሩ ኣይትኽእሉን ኢኹም። ብዘይ ብኣይ ሰናይ ግብሪ ዘበለ ክትገብሩ ኣይትኽእሉን ኢኹም። ካብ ርእስኹም ዝኾነ ሰናይ ነገር የብልኩምን። እቲ ካባኻትኩም ዝወፅእ ሰናይ ካባይ ዝተቐበልኩሞ፣ ካባይ ዝወሰድኩሞ፣ ካባይ ዝተምሃርኩሞ፣ ካባይ ዝረኣኹሞ እዩ። ስለዚ ክትፈርዩ እንድሕር ኮይኑ ጨንፈር ኣብቲ ጉንዲ ወይኒ እንታይ ክኸውን ኣለዎ? ክጸንሕ ኣለዎ። እንተይ ዘይጸኒዑ ክፈሪ ኣይክእልን እዩ። እንተይ ዘይፈርዩ ድማ ይነቅጽ እሞ ንወጻኢ ይድርበ ኢሉ። እቲ ጨንፈር ኣብቲ ጉንዲ ወይኒ እንተጸንዐ ግና ፍረ ይፈሪ። እግዚኣብሔር ይባረክ። ስለዚ ኣብቲ ጉንዲ ወይኒ ዝጸንዐ ጨንፈር ከምቲ ፍሬኣ በቢግዜኡ ትህብ፣ ቆጽላ ኸዓ ዘይረግፍ፣ ኣብ ወሰን ወሓይ ዝተተኽለት ኦም ይኸውን እሞ ዝገብሮ ኩሉ ድማ ይሰልጦ። እግዚኣብሔር ይባረክ። ናይ ምስላጥ ዓመት፣ ናይ ምቕናዕ ዓመት፣ ናይ ምፍራይ ዓመት፣ ናይ ምብዛሕ ዓመት ክትከውን እዛ ዓመት እዚኣ ከም ጨንፈር ኣብቲ ጉንዲ ምጽናዕ የድልየና። እታ ምጽናዕ ትብል ቃል ኣገዳሲት እያ ኣሕዋተይ። ክንፈሪ እግዚኣብሔር ክረድኣና ምጽላይ ጽቡቕ እኳ እንተኾነ፣ እቲ ኣውራ ነገር ግን ምጽናዕ ኣሕዋተይ። ከይጸናዕኻ ፍረ ምፍራይ የለን። ስለዚ ከምቲ ጨንፈር ኣብቲ ጉንዲ ወይኒ እንተጸኒዕኻ፣ ኣብ ገላትያ 5:22 ዘሎ ፍረ መንፈስ ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል ትፈሪ። እግዚኣብሔር ይባረክ። እዚ ፍረ እዚ ኣብቲ ጉንዲ ምስ ጸናዕኻ ትፈርዮ ፍረ እዩ። እግዚኣብሔር ይመስገን። ስለዚ ህዝቢ ኣምላኽ እዚ ፍረ እዚ ክንፈሪ ከምቲ ቅድም ኢለ ዝበልክዎ ኣምላኽ ክሕግዘና ክረድኣና ክንጽሊ ጽቡቕ እዩ፣ ግን እቲ ኣውራ ነገር ምጽናዕ እዩ ኣሕዋተይ። ተይዘይጸኒዕኻ ክትፈሪ ኣይትኽእልን ኢኻ። ከም ጨንፈር ኣብቲ ጉንዲ ወይኒ እንተጸኒዕኻ ግና ምፍራይ ኣሎ፣ ምዕንባብ ኣሎ፣ ምልማዕ ኣሎ፣ ምዕባይ ኣሎ። ኣሜን። ጻድቅ ከም ስየ ይለምዕ፣ ከም ጽሕዲ ሊባኖስ ድማ ይዓቢ ዝብል ቃል ኣባኻ ይፍጸም። ናይ ምዕባይ ዓመት፣ ናይ ምልማዕ ዓመት፣ ናይ ምፍራይ ዓመት፣ ናይ ምብዛሕ ዓመት ክኸውን እዚ ዓመት እዚ ኣብቲ ዝተምሃርካዮ እንታይ ግበር? ጽናዕ። ኣብቲ ፈሊጥካዮ ዘለኻ ቃል ሓቂ ደው በል። ካብኡ ንየማን ወይ ድማ ንጸጋም ኣይተግልስ። ኣብኡ ጽናዕ፣ ኣብኡ ደው በል። መገድኻ ተቐንዕ፣ ሽዑ ድማ እንታይ ይሰልጠካ። እግዚኣብሔር ይባረክ። ናይ ምስላጥ ዓመት። ኣሜን። ስለዚ ኣብ ህዝቅኤል 47 ክንርኢ ኢና ሓደ ቃል፣ ኣገዳሲ ቃል። ህዝቅኤል 47 ፍቕዲ 12 እንተርኢና ድማ ከምዚ ዝብል ናይ እግዚኣብሔር ቃል ንረክብ። ህዝቅኤል 47 ፍቕዲ 12፣ ወሰነ ወሰን ሩባ በዝን በትን ኩሉ ዓይነት ፈራይ ኣእዋም ክበቁል እዩ። ወሰነ ወሰን እቲ ሩባሲ በዝን በትን ኩሉ ዓይነት ፈራይ ኣእዋም ክበቁል እዩ። ኣቁጽልቱ ማለት ጨንፈሩ ኣይክጸምሉን፣ ፍሪኡ እውን ኣይክውዳእን እዩ። ኣሜን። ማያቱ ካብቲ መቕደስ እዩ ዝፍልፍል እሞ ራክላዲያና ማስያንዶ። ማያቱ ካብቲ ምንጪ፣ ካብቲ መቕደስ እዩ ዝፍልፍል እሞ፣ ኣብ ወወርሒ ሓድሽ ፍረ ክፈሪ፣ ፍሬታቱ ንመግቢ፣ ኣቑጽልቱ ድማ ንመድሃኒት ክኸውን እዩ። እግዚኣብሔር ኣምላኽና ዝተመስገነ ይኹን። ከንብቦ ከለኹ ብቲ ውሽጠይ ሓጎስ ይስምዓኒ ኣሎ ኣሕዋተይ። እግዚኣብሔር ይባረኽ። ከም ጨንፈር ኣብቲ ጉንዲ ኦም እንተጸኒዕኻ፣ ዘድልየካ ዘበለ ካብቲ ምንጪ ኢኻ ትረክብ። ኣባይ እንተጸንዓኩም ኢሉ፣ ትደልይዎ ዘበለ ትልምኑ እሞ ይኾነልኩም። ከም ጨንፈር ኣብቲ ጉንዲ እንተ ደኣ ጸኒዕካ፣ ዘድልየካ ዘበለ ኩሉ ካበይ? ካብቲ ምንጪ። ኣሜን። ካብቲ ምንጪ ስለ ትረክብ ኣይትጽምሉን ኣይትደርቕን ኢኻ። ሃለሉያ። ኣይክትጽምሉን ኢኻ፣ ኣይክትደርቕን ድማ ኢኻ። ክትለምዕ ኢኻ፣ ክትፈሪ ኢኻ። ፍሬኻ ብዙሕ ክኸውን እዩ። እግዚኣብሔር ይባረኽ። ብድሕሪኡ ከምዚ ኢሉ፣ ፍሬታቱ ንመግቢ ክኸውን ኢልዎ። ፍሬታቱ ንምንታይ? ንመግቢ ክኸውን እዩ። ህዝቢ ኣምላኽ፣ እግዚኣብሔር ኣምላኽ ብወዱ ብየሱስ ክርስቶስ ገይሩ ብመንፈሳዊ በረኸት ኣብ ሰማይ ዝባረኸና፣ ተባሪኽና ንበረኸት መታን ክንከውን እዩ። ኣሜን። ፍሪኡ ንምንታይ ይኸውን? ንመግቢ፣ ንበረኸት ክትከውን ኢኻ። ከም ኤሳው ዋላ ኣብቲ ናይ ድርቂ እዋን፣ ከም ዮሴፍ ዋላ ኣብቲ ናይ ድርቂ ሰዓት ንበረኸት ምኽንያት ክትከውን ኢኻ። ሃለሉያ። ተባሪኽና ንበረኸት ክንከውን ኢና ተጸዊዕና። ተባሪኽና ንበረኸት መታን ክንከውን እግዚኣብሔር ብወዱ ብኢየሱስ ክርስቶስ ገይሩ ኣብ ሰማያት ባሪኽና ማለት እዩ። እግዚኣብሔር ይባረኽ። ስለዚ በረኸት ኣምላኽ ካባኻ ናብ ብዙሓት ዝውሕዘላ ዓመት ክትከውን እያ፣ እዛ ዓመት እዚኣ ማለት እዩ። እግዚኣብሔር ይባረኽ። እንተ ተዳሊኻ። ካልኣይ፣ ኣቑጽልቱ ድማ ንመድሃኒት ይኸውን ኢልዎ። ሃለሉያ። ንፈውሲ ምኽንያት ክትከውን ኢኻ። ንጥዕና ምኽንያት ክትከውን ኢኻ። ፈውሲ ብኣኻ ክሓልፍ እዩ። ሃሌሉያ። ማርቆስ 16:16 ከምዚ ኢሉ፣ ነቶም ዝኣምኑ እዚ ተኣምራት እዚ ክስዕቦም እዩ፣ ብስመይ ኣጋንንቲ ከውጽኡ፣ ብሓድሽ ልሳን ክዛረቡ፣ ኣእዳዎም ኣብ ሕሙማት ከንብሩ፣ ንሳቶም ድማ ክሓውዩ እዮም ምስ በለ፣ ንሳቶም ድማ ወጺኦም ሰበኹ ይብለና። ጎይታ ድማ ምስኣታቶም ኮይኑ ይገብር፣ ንቓሉ ድማ ብዝስዕብ ተኣምራት የጽንዖ ነበረ ይብለና። እግዚኣብሔር ኣምላኽና ዝተመስገነ ይኹን። ኣሜን። ኣብ ማእኸል ኣሕዋትካ ንፈውሲ ምኽንያት ትኸውን። ኣብ ማእኸል ቤተ ክርስቲያን ሕብረትካ ንፈውሲ ምኽንያት ትኸውን። ኣብ ሃገር ንፈውሲ ምኽንያት ትኸውን። ሃሌሉያ። መዓስ? ከም ጨንፈር ኣብቲ ጉንዲ እንተ ጸኒዕካ ማለት እዩ። እግዚኣብሔር ይባረኽ። ስለዚ ሰዓተይ ኣኺሉ ኣሎ መስለኒ። እግዚኣብሔር ኣምላኽና ዝተመስገነ ይኹን። የሱስ ክርስቶስ ጎይታ እዩ። ሓንቲ ጥቕሲ ኣንቢብና ብኡ ክንውድእ ኢና። ኣብ ቀዳማይ ጢሞቴዎስ 5:24 እንተርኢና፣ እቲ ሰናይ ግብሪ ግሉጽ ኢልዎ፣ እቲ ዘይተገልጸ ድማ ኣብ ቅድሚ ኣምላኽ ክስወር ኣይከኣልን እዩ። ሰናይ ግብሪ ግሉጽ እዩ፣ ኣብ ቅድሚ ኣምላኽ ክስወር ኣይከኣልን ኢልዎ። ስለዚ ሰናይ ግብሪ ብምንታይ እዩ ዝግለጽ እንድሕር ኢልኩምኒ፣ ብፍሪኡ። መድሓኒና የሱስ ክርስቶስ ከምዚ ኢለና ኣሎ፣ ዓለም ናተይ ደቀ መዝሙር ምዃንኩም ብፍሬኹም ከተለልየኩም እያ ኢሉና፣ ብፍቕርኹም። ኣሜን። ስለዚ ብፍረ ንፍለጠሉ ዓመት፣ መኻንነት ዘብቅዓሉ ዓመት፣ ኣብ ህይወትና፣ ኣብ ቤትና፣ ኣብ ቤተ ክርስቲያንና ብዙሕ ፍረ ንፈርየሉ ዓመት፣ ናይ ፍረ ዓመት። ሃሌሉያ። እግዚኣብሔር ኣቐዲሙ ሓደ ቃል ዝሃበኒ ነይሩ። ኣብ ሆሴዕ 6:11፣ ንምርኮ ህዝበይ ምስ መለስክዎ፣ ንኣኻ ግና ኣታ ይሁዳ ቀውዒ ኣዳልየልካ ኣለኹ። ሃሌሉያ። ኣሜን። እዚ ዓመት እዚ ምርኮና ዝምለሰሉ ዓመት፣ ናይ ፍረ ዓመት፣ ናይ ትንሳኤ ዓመት፣ ናይ ምሕዳስ ዓመት፣ ናይ ጸጋ ዓመት፣ ናይ ቅብኣት ዓመት። ኣሜን። ቀውዒ ኣብ ቅድሜኻ እንታይ ተዳልዩ ኣሎ። ስለዚ ነዚ ተዳሎ ህዝቢ ኣምላኽ። ፍረ ክትፈሪ። እግዚኣብሔር ናባኻ ክመጽእ ከሎ ሲ ፍረ ክረክብ። ናባኻ ክመጽእ ከሎ፣ ናባኺ ክመጽእ ከሎ ፍረ ክረክብ። ናብ ቤተ ክርስቲያንና ክመጽእ ከሎ እውን ፍረ ክረክብ። ኣሜን። ስለዚ ሰለስተ ነገራት ኢና ርኢና ንሎሚ። እቲ ትምህርቲ ብዙሕ እዩ። ብሰናይ ግብሪ ዘበለ ኣርኣያ ክንከውን፣ ኣብ ቤትና ጀሚርና፣ ኣብ ጎረባብትና፣ ኣብ ደቅና፣ ኣብ ስራሕና፣ ኣብ ትምህርትና፣ ኣብቲ ናትና ኮሚኒቲ፣ ኣብ ቤተ ክርስቲያንና ብሰናይ ግብሪ ኣርኣያ ብምዃን ካብ እግዚኣብሔር ናይ ሰናይ ግብሪ ሰርቲፊኬት ንቕበለላ ዓመት። ኣሜን። እቲ ካልኣይ ድማ ኣብ 2021 ንተግባር በዓል ቤት ዝጠቅም፣ ነቲ ዝጸውዓና ኣምላኽ፣ ንኣገልግለቱ እሙን ገይሩ ዝቖጸረና ኣምላኽ፣ ናይ መንግስቲ ካህናት ክንከውን ዝገበረና ኣምላኽ፣ ኣገልገልቲ ሓድሽ ኪዳን ክንከውን ብጸግኡ ከኣልቲ ዝገበረና ኣምላኽ፣ ንዕኡ እንጠቅም፣ ንሰናይ ግብሪ ዝተዳለና፣ ዝተቐደስና ኣቕሓ ክብሪ ንምዃን። ኣሜን። እቲ ሳልሳይ ድማ ብዙሕ ፍረ መታን ክንፈሪ፣ ፍሬና ብዙሕ ክኸውን። ኣሜን። እዘን ሰለስተ ነገራት ተማሂርና ኣለና። ራብዓይ፣ ሓምሻይ፣ ሻድሻይ እናበለ ክቕጽል እዩ እቲ ትምህርቲ። ኣነ ግን ንሎሚ ኣብዚ ክውድእ እየ። እግዚኣብሔር ይባረኽ። ስለ ቃሉ ንእግዚኣብሔር ኣምላኽ ከነመስግኖ ኢና። ኩላትና ንጸሊ። ዘላለማዊ ቅዱስ እግዚኣብሔር ኣምላኽና ነመስግነካ ኣሎና። ብየሱስ ክርስቶስ ስም ንባረኸካ ኣሎና። ኣብ ማእኸልና ቃልካ ለቒቕካ ኣለኻ። እግዚኣብሔር ንህዝብኻ ብቓልካ ጌርካ ተዛሪብካዮ ኣለኻ እሞ፣ እዚ 2021 ድማ እግዚኣብሔር ኣቦ ብሰናይ ግብሪ ዘበለ ኣርኣያ ኮይንና ንግለጸላ ዓመት ክትከውን፣ ነቲ ንስኻ ዝጸዋዕኻና ጽዋዓ፣ ነቲ ንስኻ ዝሓረኻና ሕርያ ኣጽኒዕና፣ ንሰናይ ግብሪ ተዳሊና፣ ተቐዲስና፣ ኣቕሓ ክብሪ ኮይንና ብቕብኣት ንግለጸላ ዓመት ክትከውን፣ እነሆ እግዚኣብሔር ኣቦ ኣብ ህይወትና፣ ኣብ ኣገልግሎትና፣ ኣብ ነገራትና ኩሉ ድማ ፍረ ንፈርየላ ናይ ምብዛሕ ዓመት ክትከውን ብቓልካ ጌርካ ተዛሪብካና ኣለኻ እሞ፣ ንቓልካ ብዝስዕብ ተኣምራት ኣብ ሰማዕቲ ኩሎም ከተጽንዖ ብኢየሱስ ክርስቶስ ስም እጽልይ ኣለኹ። እግዚኣብሔር ኣምላኸይ፣ ነዚ ቃል እዚ ዝምንጥል ሽላ መንጣሊ ድማ ብጎይታ ብኢየሱስ ክርስቶስ ስም ስልጣን ንኣስሮ ኣለና፣ ይተኣሰር። እግዚኣብሔር፣ ምስ ቃልካ ክንሰማማዕ፣ ምስ ቃልካ ክንወሃሃድ ክትረድኣና ደጊምና ንጽሊ። ክብሪ ኩሉ ድማ ንኣኻ ይኹን። ስለ ዝሰማዕኻና ተመስገን። ብየሱስ ክርስቶስ ቅቡእ ሽም። ኣሜን።